ሻሎም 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 ቤተሰብ እግዚአብሔር አምላክ ከመይ ሐዲርኩም አንአሁም ሰላሐዲኔ ሎም ድማ ናይ ማዓልት ቃል ሐቢርና ንካፈሊና ሎም ንካፈሎ ቃል ከምዝ ዝብልዩ ጥበብን ምስቱ ዓለን ካብ ቃል ይዝርከብ ዝብልዩ ሃሌሉያ ጥበብን ምስቱ ዓለን ካብ ቃል ይዝርከብ ኣብ ህይወት ካብቶም ዋና መሰረታውያን ኣገደስቲ ንዕውትን ብሉፅን ህይወት ኣብ ላይፍና ክመፅእ ዝገብሩ ምስቱ ዓለን ጥበብን እዮም። ምስቱ ዓለን ጥበብን ዘይብሉ ሰብ ምስቱ ዓለን ጥበብን ዘይብላ ሰብ ኣብ ህይወታ ኣብ ህይወቱ ከምቲ ከምፅዎ ዝግብኦም ውፅኢት ከምፅኡ ኣይከኣልን እዩ። ምኽንያቱ ዓወታት ናይ ህይወት ውፅኢት ናይ ምስቱ ዓለን ጥበብን እዮም። ኣብ ኩሉ ዓይነት ናይ ህይወትና ጎደና ጣልቃ ዘለዎም ኣትዮም ዘድምዑን ዝሰርሑን ጥበብን ምስቱ ዓለን እዮም። መጽሐፍ ክዛረብ ከሎ ምሳሌ ምዕራፍ 24 ካብ ጥቕስ 3 ከምዚ ይብል ቤት ሳላ ጥበብ ይህነጽ ሳላ ምስቱ ዓል ከዓ ይጸንዕ ክፍልታት ቤት ሳላ ፍልጠት እዩ ክቡርን ጽቡቕን ዘበለ ኩሉ ጥሪት ዝመልእ ጥበበኛ ሰብ ብርቱዕ እዩ ኣእምሮ ዘለዎ ከዓ ሓይሉ የጽንዕ እምበኣር ብጥበብ ተመሪሕካ ተዋጋእ ድሓን ከዓ ብምብዛሕ መኽርቲ እዩ። ክብርን እግዚኣብሔር ኣምላኽ ይኹን። ዘገርም ነገር እዩ። ኣብዚ ጽሑፍ ሓደ ዘገርም ነገር እንታይ ኣሎ ተደኢልኩም ቤት ኢልዎ ሳላ ጥበብ እዩ ዝህነፅ ኢልዎ ኣይገርመኩምን? ናይ ሰብ ህይወት፣ ናይ ሰብ ጎደና፣ ናይ ሰብ ጉዕዞ ትኽክለኛ ዝኾነ ውፅኢት ከምፅእ እንተ ደኣ ኮይኑ ንትኽክለኛ ውፅኢት ከምፅእ ነገራት ክሃንፅ ዝገብሮ ነገራት ክሰርሕ ዝገብሮ ጥበብ እዩ። ምኽንያቱ ጥበብ እንተዘየለ ምውሳኽ የለን። ጥበብ እንተዘየለ ምህናፅ የለን። ኣብቲ ጥበብ ዘይብሉ ዕሽነት ኣሎ። ኣብቲ ዕሽነት ዘለዎ ምፍራስ ኣሎ። ስለዚ ኣብ ቤትና፣ ኣብ ሓዳርና፣ ኣብ ቢዝነስና፣ ኣብ ኣገልግሎትና ዕውት ዝኾነ ነገር ክንሃንፅ እንተ ደኣ ኮይንና ዕውት ዝኾነ ስራሕ ክንሰርሕ ዝገብረና ጥበብ እዩ። ቀጺሉ ድማ ምስ ጥበብ ሓቢሩ ዝሰርሕ ከዓ ምስቱ ዓሊልዎ ንዝተሃነፀ ነገር ንነዊሕ ክፀንዕ ዝገብሮ ብጊዜ ንፋስ፣ ብጊዜ መከራ፣ ብጊዜ ሃሩር፣ ብጊዜ ዋዒ፣ ብኩሉ ጎደናታት ድማ ከምዘይነኣነቕ ዝገብሮ ስራሕና ጽኑዕን ተሪርን ዝገብሮ ምስቱ ዓሊዩ። እቲ ብጥበብ ዝተሃነፀ ምጽንዑ ድማ ኣብ ምስቱ ዓሊ ዘሎ። ስለዚ ኩሉ ሰብ ኣብ ህይወቱ ኣዝዩ ዘድልዮ ጥበብን ምስቱ ዓለን እዩ። ሰብ ዝበሃል ዓወት ይደሊ እዩ። ሰብ ዝበሃል ኣብ ህይወቱ ዝተሳኽዐ ህይወት ኩሉ ሰብ ይደሊ እዩ። ምኽንያቱ ንስክዒት ዝጸልእ ማንም ሰብ የለን። ነገር ግን ዝተሳኽዐ ሓዳር ክህልወና፣ ዝተሳኽዐ ኣገልግሎት ክህልወና፣ ዝተሳኽዐ ጎደና ናይ ህይወት ስክዒት ዝመልኦ ፍርያማ ዝኾነ ጉዕዞ ክህልወና ዝገብሩና ጥበብን ምስቱ ዓለን እዮም። እቲ ሕቶ ግን እሶም ክሳዕ ክንድዚ ኣብ ህይወት ተደለይትን ክቡራት ጥበብን ምስቱ ዓለን ስፍሮኦም ኣበይ እዩ? ናይዞም ክልተ ስፍራ ኣፍ እግዚኣብሔር እዩ። ጥበብን ምስቱ ዓለን ኣብ ኣፉ እዮም ዘለዉ። ኣፉ ድማ ኣብ ቃሉ ማለት እዩ። ስለዚ ኣብ ኣፉ ዘሎ ነገር ናባና ዝመጽእ ብቓሉ እዩ። መኒ ጥበብ ዝደሊ፣ መኒ ጠቢብ ክኸውን ዝደሊ፣ መኒ ኣብዚ ጀመሮ ሰብ ኣዝዩ ጥበበኛን ኣስተውዓልን ክኸውን ዝደሊ፣ ኣብዝኣተኹሞ ዓይነት ናይ ህይወት ኣቕጣጫ ኣስተውዓልትን ጥበበኛናትን ክገብረኩም ዝኽእል ናይ እግዚኣብሔር ኣፍ እዩ። ነዚ ኣፍ እግዚኣብሔር ዘይግደስ ሰብ ንጥበብን ምስተውዓልን ዝነቅፍን ዝጸልእን ሰብ እዩ። ምኽንያቱ ንቓል እግዚኣብሔር ዘይግደሰሉ ሰብ እንተደኣ ኣሎ ኮይኑ ብተዘዋዋሪ ጠቢብ ክኸውን ዘይደሊ ሰብ እዩ ማለት እዩ። ክዕሹ ዝደሊ ሰብ ማለት እዩ። ሓደ ምስጢር ክነግረኩም፣ እንተ ደኣ ካብ ኣፉ ዝወፁ ቃላት ኣዚና ዘይንደልዮም፣ ግዜ ዘይንህቦም፣ ንዕኦም ኣቓልቦና ዘይንህብ እንተ ደኣ ኮይንና ብተዘዋዋሪ ንዝኸበረ ናይ ህይወት ጎደና ኣብ ህይወትና ከነምፅኦም ዝግበአና ኣድማዕነት ውፅኢት ኣይክንበፅሖምን ኢና ማለት እዩ። ንምንታይ ተተባሃለ በቲ ካብ ኣፍ እግዚኣብሔር ዝወፅእ ቃል ጥበብ ጥራሕ ዝውፅሑ ናይ ህይወት ጎደና ኣለዉ። መጽሓፍ ቅዱስ ምሳሌ ከምዚ ይብል ምሳሌ ምዕራፍ 2 እግዚአብሔር ኢሉ ጥቕስ 6 እግዚአብሔር ጥበብ ይህብ እሞ ፍልጠትን ምስቱ ዓለን ካብ ኣፉ እየን ዝወፅሓ ኢሉ
ፍልጠትን ምስቱ አለን ካባፊን ዝወጻ እግዚአብሔር ከአ ጥበብ ይሄብሉ ሪኹም ቤት ሳላ ጥበብያት ህነጽ ሳላ ምስቱ አለ ተቆውም ክፍልታት ቤት ጽባቀየም ድማ አፍልጠትየም ዘሎ እዞም ሰለስተ ነገራ ድማ ዋንኦም እግዚአብሔር ካብ እግዚአብሔር ናባና ክመጹ አባና ኢምፓርት ዝጎብሮም ግን በትኻብ አፍ ዝወጸ ቃሊ በኻላ አዛራርባ ካብ አፍ እግዚአብሔር ደጊሞም ደጋጊሞም ቃል ዝቁበሉ ሰባት which means ነቃል አምላክ ጊዜ ዝቡ ሰባት በዘይ ምቁራጽ በጥበብ አምላክ ዝምሉኡ ሰባት ይም ስለዚ እመኑኒ ነና እግዚአብሔር ቃል ጊዜ ኽንቦን ተዳ ጀሚርና አብ ኩሉ ጉዳያትና አዚና አድማዕትን አስለጥን ሰባት ኩንኮውኒና ንምንታይ ተተባሃለ እቲ ቃል በጥበብ ሙሉ እዩ እቲ ቃሉ ብምስትውዓል ሙሉ እዩ ቃሉ ድማ ንኹሉ ዘርኢ ፍልጠት ኣለዎ ስለዚ ናይ እግዚአብሔር ቃል ምንጭ ጥበብ እዩ ናይ እግዚአብሔር ቃል ምንጭ ምስትውዓል እዩ ናይ እግዚአብሔር ቃል ምንጭ ትኽክለኛን ክቡርን ፍልጠት እዩ አነ ይገርመኒ ጥበበኛታት ኾኑ እንዳባሃጉ ነዝናይ ጥበብ ምንጭ ጊዜ ዘይህቡ ሰባት ክርኢ ኸለኹ ሓወይ ሓፍተይ ኣቦያደይ ኣብ ኩሉ ነገራትኩም ንወላዲ ንውሉዱ ብትኽክል ክሕዝ ጥበብን ምስትውዓልን የድልዮ ንወለድን ሓዳሮም ብግቡእ ንኽኺዱ ጥበብን ምስትውዓልን የድልዮም ንሰብ ቢዝነስ ቢዝነሶም ብግቡእ ራን ክገብር ጥበብን ምስትውዓልን የድሊ ንተምሃሮ ኣብ ትምህርቶም ብሉፃት ንኽኾኑ ጥበብን ምስትውዓልን የድሊ ነገልገልቲ ኣገልግሎቶም ፍርያማ ንኽኾኑ ጥበብን ምስትውዓልን የድሊ ጥበብን ምስትውዓልን ሃለው ንበለን ኣበይ ኢና ግን ሃለው ንብለን ኣበይ ኢና ግን ንደልየን ኣብ ናይ እግዚኣብሔር ቃል ስለዚ ጥበብ ማለት ፍልሊ ነገራት ክትርኢ ይገብረካ ጥበብ ንፍልጠት ብግብሪ ክትገልጽ ይገብረካ ጥበብ ካብ ውሽጢ ንደገ ብግቡእ ክትግለጽ ይገብረካ ጥበብ ኃይል ውሽጢ እዩ ካብቶም ናይ ውሽጢ ኃይል ተባሂሎም ብፅውዑ ሓደ ጥበብ እዩ ጥበበኛ ሰብ ብደገ ዘይኮነ ብውሽጡ ብርቱዕ እዩ ብውሽጡ ንበርትዐ ድማ ብደጊኡ ብርቱዕ እዩ ምኽንያቱ ጥበበኛ ሰብ ሓያል ኢልዎ መጽሓፍ ቅዱስ መጽሓፍ ቅዱስ ምሳሌ ምዕራፍ 4 ከምዚ ዝብል ቃል ኣሎ ምሳሌ ምዕራፍ 4 ጥቕሲ 5 ንጥበብ ኣጥርያ ንምስትውዓል ኣጥርያ ንቓል ኣፈይ ኣይትረስዓዮ ካብኡውን ኣይትዘንብል ኣይትሕደጋ ንሳ ኸዓ ኽትሕልወካ ኣፍቅራ ንሳውን ከተዕቑበካ እያ ርኢኹም ጥበብ ትሕልወካ እያ ምስትውዓል ከዓ ተዕቁበካ እያ ነገር ግን ንጥበብ ክትሕልወካን ከተዕቑበካን ትደሊ እንተ ደኣ ኾንካ ኣጥርያ ጥበብን ምስትውዓልን ዝጠሪ እዩ ብኸመይ ኢና ነጥርዮ እንተተባሃለ በቲ ምንጭ ናቱ ዝኾነ ናይ እግዚኣብሔር ቃል ምስኡ ጊዜ ብምውሳድ ምስ ናይ እግዚኣብሔር ቃል ታይም ብምውሳድ ኣብቲ ቃሉ ዝፈሰሉ ስፍራ ደጋጊንካ ብምርካብ በዚ መንገዲ ንጥበብን ምስትውዓልን ተጥርያ ኢኻ ርግፀኛ ኮይኑ ክነግረኩም ቤት ኣምላኽ ቤት ጥበብን ምስትውዓልን እዩ ሰብ ብጥበብን ምስትውዓልን ዝምልአሉ ስፍራ ናይ እግዚኣብሔር ቤት እዩ ንቤት ኣምላኽ ክትከዱ ከለኹም ብገንዘብ ዘይተምፅዎ ብምንም ነገር ዘይትረኽብዎ ጥበብን ምስትውዓልን ክትምሉ ኢኹም ትኸዱ ስለዚ ኣብቲ ጥበብን ምስትውዓልን ዝዛረየሉ ቤት ከየቋርፅና ንረኸብ ንምንታይ ተተባሃለ ምንጭ ጥበብን ምስትውዓልን እዩ